ቲቪ ኣብ ምክትታል ትርከቡ ክቡራትን ክቡራን ከመይ ትውዕሉ? ሎም ሰሉስ 30 ታሕሳስ ፍርቂ መዓልቲ ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ። ክትከታተሉና ብኽብሪ እንዳዓደምኩ ከምቲ ልሙድ ኣርእስተ ዜና ከቐድም። ሃገራዊ ማሕበር መንእሰያትን ተማሃሮን ኤርትራ ዓመታዊ ገምጋም ስራሕ ብምክያድ ኣብ መደባት 2026 ዘትዩ። ኣብ ንኡስ ዞባ ዓዲ ዃላ ዘራእቲ ስድራ ስዉኣትን ጽጉማት ወገናትን ብወፈራ ተኣኪቡ። ኣብ ንኡስ ዞባ ሎጎ ዓንሰባ ብስራሓት ካይላ ክስልጥና ዝጸንሓ ደቂ ኣንስትዮ ተመሪቐን። 14 ኣባላት ባይቶ ጸጥታ ነቲ እስራኤል ንሶማሊላንድ ከም ሃገር ወግዓዊ ኣፍልጦ ንምሃብ ዝወሰደቶ ስጉምቲ ኮኒነንኦ። ፕሬዚደንት ትራምፕን ቀዳማይ ሚኒስተር ቤንያሚን ነታንያሁን ኣብ ቅልውላው ወሽመጥ ቓዛን ካልእ ጉዳያትን ዘትዮም። ሓይልታት ጸጥታን ፖሊስን ቱርኪ ኣንጻር ዕጡቕ ጉጅለ ዳዕሽ ሰፊሕ ስርሒት ኣካይዶም። ናብ ዝርዝራቱ ክንሰግር፣ ሃገራዊ ማሕበር መንእሰያትን ተምሃሮን ኤርትራ ዓመታዊ ገምጋም ስራሕ ብምክያድ ኣብ ናይ መጻኢ መደባት ዘትዩ። ህዝባዊ ርክባት ናይቲ ማሕበር ዝለኣኾ ጸብጻብ እልልታ ሃብተማርያም ከተቕርቦ እያ። ሃገራዊ ማሕበር መንእሰያትን ተምሃሮን ኤርትራ ካብ 26 ክሳብ 28 ታሕሳስ ኣብ ኣስመራ ኣብ ዘቃንዖ ኣኼባ ገምጋም ስራሕ 2025 ብምክያድ ኣብ ናይ መጻኢ መደባት ዘትዩ። ብመሰረት ዝቐረበ ጸብጻባት፣ ማሕበር ኣብ ምምሕዳራት ከባብን ኣብያተ ትምህርትን ልዑል ኣተኩሮ ብምግባር፣ መንእሰያትን ተምሃሮን ፖለቲካውን ውድባውን ንቕሓትን ተሳታፍነትን ዘበርኹ፣ ድሌትን ተገዳስነትን ኣብ ኣካዳሚያዊ ትምህርቲ ዘዕብዩ፣ ማሕበራዊ ንቕሓት ዘደንፍዑን ኣፍራይነት ዘሐይሉን ውጽኢታውያን መደባት ከም እተተግበሩ በሪሁ። ማሕበር ብኣተኩሮ ካብ ዝሰርሓሎም መደባት፣ ሲቪካዊ ስልጠናታት፣ ፖለቲካዊ ሰሚናራት፣ ኣስተምህሮታት፣ ቅነ ውዳቤታት፣ ፌስቲቫል ትካላት ላዕለዋይ ትምህርቲ፣ ቅነ ውዳበ ቀያሕቲ ዕምባባ፣ ምሽላም ሃበርም ተምሃሮን ካልእን ከም ዘጠቓልል ድማ ብዝርዝር ተገሊጹ። ንምሕያል ማእከል መንእሰያት ብዝምልከት ኣብ ዝቐረበ መካትዒ ወረቐት፣ ማእከል መንእሰያት፣ መንእሰያት ብፍልጠትን ክእለትን፣ ንቕሓትን ተሳታፍነትን፣ ጥዕና፣ ፈጠራን መሃዝነትን ሓይሎም ኣድማዒ ተሳታፍነት ክህልዎም ምእንቲ ሰፊሕ ዘተን ክትዕን ተኻይዱ። ኣብ መወዳእታ፣ ኣብ ምምሕዳራት ከባቢ ኣብ ተምሃሮን መንእሰያትን ዝካየድ መነቓቕሒ መደባት ብዝሓየለ ክስርሓሉ፣ ውዳበ ቀያሕቲ ዕምባባ መዘናዊ ጽልውኡን ኣድማዕነቱን ከም ዝዓቢ ክግበር፣ ዓቕሚ ሰብ ማሕበር ንምምዕባል መማእዘኒ ስልጠና ክወሃብ፣ ንውድድር ዝቐረበ ፈጠራዊ ሓሳባት ሞያዊ ቅጥዒ ኣማሊኡ ናብ ውጽኢት ክሰጋገር፣ ከምኡ እውን ዝካየድ ሰሚናራትን ኣስተምህሮታትን ምስ መድረኽ መኸተ ልምዓት ተሳንዩ ብዝሓየለ ክቕጽል ኣብ ዝብል ሓበራዊ መረዳእታ ተበጺሑ። ኣቦ ወንበር ማሕበር ኣቶ ሳልሕ ኣሕመዲን ኣብ ዘስምዖ ቃል፣ ተተግቢሩ ዘሎ ዕማማት ሳላ ንጡፍ ተሳትፎ ስድራ ቤታት፣ ኮም፣ ኣካላት መንግስትን ግንባርን ንጡፍ ተሳትፎ ተምሃሮን መንእሰያትን ምዃኑ ብምጥቃስ፣ ሕጂ እውን ናብ ምምሕዳራት ከባብን ትሕቲኡን ብምውራድ ጸላዊ መደባት ንምክያድ ብኣተኩሮ ከም ዝስራሕ ገሊጹ። ሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕ ብወገኑ፣ ማሕበር መደባቱ ኣብ ምግምጋም ኣጥርይዎ ዘሎ ተመክሮ ብዝለዓለ ደረጃ ክቕጽሎ፣ ከምኡ እውን ናይ 5 ዓመት ንድፊ እማመ ስትራቴጂያዊ ውጥኑ ናይ መወዳእታ መልክዑ ኣትሒዙ ንትግባረኡ ብዝለዓለ ወነን ትግሃትን ክብገስ ተላብዩ። ኣብ ንኡስ ዞባ ዓዲ ዃላ ብምትሕብባር ኣብያተ ጽሕፈት ትምህርትን ሕርሻን ተምሃሮ፣ ሰራሕተኛታት መንግስትን ኣባላት ሓይልታት ምክልኻልን ዝተሳተፍዎ ወፈራ ምእካብ ዘራእቲ ስድራ ስዉኣትን ጽጉማት ወገናትን ተኻይዱ። እቲ ዝተዓመ ስራሕ ኣካል ናይቲ ብመልክዕ ወፈራታት ክውሰድ ዝጸንሐ ተበግሶታት ከም ዝኾነ ዝጠቐሱ ተሳተፍቲ፣ ረዚን ትርጉም ስለ ዘለዎ ዓመት መጸ ብዝተወደበ መልክዕ ከም ዝስርሓሉ ገሊጾም። ኣብ ንኡስ ዞባ ዓዲ ዃላ ሎሚ ዓመት ኣብ ኣስታት 20,000 ሄክታር ዝተዘርአ ኣእካል፣ ጥረታትን ናይ ቅብኣ ኣዝርእትን ብዝነበረ ህጡር ክራማት ኣብ ጽቡቕ ኩነታት ከም ዝርከብ ዝሓበረ ወኪል ሕርሻ ኣቶ ኪዳነ ማርያም ለኣከ፣ ዝኣኸለ ብኣጋ ናብ ቆፎኡ ንምእታው ብዝካየድ ዘሎ ጻዕሪ 262 ሄክታር ብወፈራ ከም እተዓጽደ ሓቢሩ። ኣብ ንኡስ ዞባ ዓዲ ዃላ ሎሚ ዓመት ክራማት ኣብ 31 መዓልታት 594 ሚሊ ሜተር ዝናብ ከም እተመዝገበ እቲ ዝተረኽበ ሓበሬታ ኣፍሊጡ። ኣብ ንኡስ ዞባ ሰረጀቓ መደባት ልምዓት ንምዕዋት ዝሕግዝ ሰፊሕ ህዝባዊ ተሳትፎ ዝተረጋገጸሉ ዓውደ ዘተ ተኻይዱ። ወኪል ኤሪና ዮናታን ኣዕብዮ ተኸታቲሉ ዘዳለዎ ጸብጻብ ኣሎ፣ ፊሊሞን ዘሙይ ከቕርቦ እዩ። ኣብ ዞባ ማእከል ንኡስ ዞባ ሰረጀቓ መደባት ልምዓት ንምዕዋት ዝሕግዝ ዓውደ ዘተ ብ28 ታሕሳስ ተኻይዱ። ኣብቲ ብደረጃ ንኡስ ዞባ ዝተወደበን ኣመሓደርቲ 17 ምምሕዳራት ከባብን ሓለፍቲ ዝተፈላለያ ኣካላት መንግስትን ሃገራውያን ማሕበራትን ዝተሳተፍዎን ዓውደ ዘተ፣ ኣመሓዳሪ እቲ ንኡስ ዞባ ኣቶ ክፍለማርያም ገብረመስቀል ኣብ ዘስምዖ ቃል፣ እቲ ዕላማ ተጠቃምነት ሕብረተሰብ ኣብ ዝተዋደዱ ትካላት ንምዕባይን ኣድማዕነት ዝውጠን መደባት ልምዓት ንምርግጋጽን ብውህደት ንምዕያይ ከም ዝኾነ ገሊጹ። ብመሰረት ዝቐረበ መግለጺታት፣ ኣብቲ ንኡስ ዞባ 23 ኣብያተ ትምህርትን 26 መውዓሊ ህጻናትን፣ ከምኡውን ሓንቲ ማእከል ጥዕናን ሸውዓተ መደበራት ጥዕናን ከም ዘለዋ ክሕበር ከሎ፣ ተጠቃምነት ምስ ስፍሓትን መጠንን ተዋዲዱ ዘሎ ትካላት ክረአ እንከሎ ዝምስገን እኳ እንተኾነ፣ ንዝበለጸ ውጽኢት ዕቱብ ስራሕ ከም ዘድሊ በሪሁ። ንመደባት ሕርሻዊ ልምዓት ብዝምልከት፣ ካብ 2025 ካብ ጠቕላላ ዝሕረስ 9200 ሄክታር፣ እቲ 8800 ሄክታር ከም ተሓርሰ፣ ከምኡውን ሰፊሕ ንጥፈታት ምዕቃብ ማይን ሓመድን ከም ተሰላሰለ ክሕበር ከሎ፣ ብኣጋ ነቕሊ ዘይምክያድን ትራክተራት ምጽባይን ካብ ቀንዲ ጠንቅታት ትሑት ምህርቲ ከም ዝኾነ ተገሊጹ። ብዘይካዚ፣ ሞያዊ ዓቕሚ መንእሰያት ንምዕባይ ዝተወደበ ስልጠናታትን ጎዳእቲ ልምድታት ንምውጋድ ዝተኻየደ ጎስጓሳትን ጽልውኡን ብዝርዝር ቀሪቦም። ተሳተፍቲ መወዳእታ፣ ተጠቃምነት ትካላት ማሕበራዊ ኣገልግሎት ዘዕቢ ኣስተምህሮታትን ጎስጓሳትን ብዝሓየለ ክካየድ፣ መንእሰያት ድማ ኣብቲ ንምዕባሌኦም ዝግበር ወፍሪ ትምህርትን ሞያን ኣድህቦ ክገብሩ ዝብል ርእይቶታት ኣቕሪቦም። ኣብ ንኡስ ዞባ ሎጎ ዓንሰባ ብምትሕብባር ቤት ጽሕፈት ሃማደኤን ስራሕ መሻርኽቱን ብስርሓት ካይላ ክስልጥና ዝጸንሓ 50 ደቂ ኣንስትዮ ብ23 ታሕሳስ ተመሪቐን። እተን ካብ ምምሕዳራት ከባቢ ደብሪ ዓዲ ሓንስ፣ መቐርካ፣ ደቂ ሸሓይን ዝተደለያ ደቂ ኣንስትዮ ንኣስታት ኣርባዕተ ኣዋርሕ ከም ዝሰልጠና ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ጽገወይኒ ገብረስላሴ ሓቢራ። ንዕላምኡ ብዝምልከት ድማ ነብሰን ክኢለን ኣፍረይቲ ክኾናን ካብ ተጸባይነት ክገላገላን ከም ዝኾነ ብተወሳኺ ገሊጻ። ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤልን ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስን ብወገኖም፣ ተመረቕቲ ብዝቐሰምዎ ስልጠና ምንጪ ቁጠባዊ እቶትን ከውሕሳ ስለ ዝኽእላ ብዕቱብነት ክሰርሓሉ ንኻልኦት ክጸልዋን ኣዘኻኺሮም። ኣብቲ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ዝተሳተፈቶ ኣጋጣሚ ብተመረቕቲ ዝፈረየ ስርሓት ካይላ ንምርኢት ቀሪቡ። ኣብ ንኡስ ዞባ ጊንዳዕ ተራ ሞያውያን መንእሰያት ኣብ ምዕባለ ሕብረተሰብን ህንጸት ሃገርን ብዝብል ኣርእስቲ ሰሚናራት ተኻይዱ። እቲ ን400 ተምሃሮ ኣብያተ ትምህርቲ ስነ ኪነትን ማይ ሓባርን ተሓጋገዝቲ ነርስ ጊንዳዕን ዝተዋህበ ሰሚናራት፣ ኣበርክቶ ሞያውያን መንእሰያት ኣብ ምሕያል ኮምን ሕብረተሰብን ንምሕያል ዝዓለመ እዩ። ሓላፊ ሃማማተኤ ኣብ ንኡስ ዞባ ባጽዕ መንእሰይ ዳዊት ተኽሎምን ሓላፊ ሃማማተኤ ኣብ ንኡስ ዞባ ጊንዳዕ መንእሰይ ሳልሓዲን ዓልን ኣብ ሞያን ሞያውነትን፣ መለለዪ ክብርታት ሞያውነት፣ ስራሕ ብመንጽር ሞያ፣ ሕብረተሰብ ኤርትራ ካብ ጥንቲ ክሳብ ሕጂ ኣብ ሞያውነት ዝሓለፎም ተመክሮታት፣ ኣበርክቶ ሞያዊ ዓቕሚ ሰብ ኣብ ሰውራ ኤርትራ፣ ግደ ሞያዊ ዓቕሚ ሰብ ኣብ ምህናጽ ሃገር ብመንጽር ተመክሮ ካልኦት ሃገራት፣ ከምኡውን ኣብ ኣገዳስነት ሞያውነት ኣብ ኤርትራ ዘተኮረ መግለጺ ሂቦም። ርእሰ መምህራን ናይተን ኣብያተ ትምህርቲ ብወገኖም ንኣገዳስነት ናይቲ ሰሚናር ብምጥቃስ፣ እቲ ዝድለ ዕብየትን ምዕባለን ንምርግጋጽ መንእሰያት ኣብ ሕብረተሰብ ሃናጺ ተራን ቦታን ክህልዎም መሰረታዊ ከም ዝኾነ ኣዘኻኺሮም። ኣብ ንኡስ ዞባ ሓልሓል ምምሕዳር ከባቢ ማይ ኣዋልድ ብ25 ታሕሳስ ምርጫ ኣካየድቲ ስራሕን ኣነባበርቲ ዓድን ተኻይዱ። ጸሓፊ ህግደፍ ኣብቲ ንኡስ ዞባ ኣቶ ሱሌማን ዑመር ኣብ ዝሃቦ መብርሂ፣ ብዕዙዝን ንቑሕን ተሳትፎ ህዝቢ እቲ መስርሕ ምርጫ ብጽፈት ከም እተሳለጠ ገሊጹ። ኣመሓዳሪ ንኡስ ዞባ ሓልሓል ኣቶ ግርማጽዮን ኣብርሃ ብወገኑ፣ እቶም ዝመረጹ ሰሪሖም ዘስርሑ ኣርኣያ ሃገራዊ ክብርታት ክኾኑ ከም ዝግባእ ኣዘኻኺሩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ 14 ኣባል ባይቶ ጸጥታ ውድብ ሕቡራት ሃገራት ነቲ እስራኤል ንሶማሊላንድ ከም ሃገር ወግዓዊ ኣፍልጦ ንምሃብ ዝወሰደቶ ስጉምቲ ብትሪ ኮኒነንኦ። እቲ ባይቶ ትማሊ 29 ታሕሳስ ኣብ ዘካየዶ ህጹጽ ኣኼባ፣ ኣባላት እቲ ስጉምቲ ንኣህጉራዊ ሕጊ ዝጥሕስን ንርግኣት ሶማልያ ዝዘርግን ምዃኑ ብምጥቃስ ተቓዊመንኦ። ኣሜሪካ ፖሊሲኣ ኣብ ጉዳይ ሶማልያ ከም ዘይተቐየረ እኳ እንተገለጸት፣ እስራኤል ዝወሰደቶ ስጉምቲ ከም ዘየኾነና ኣነጺራ። ኣምባሳደር ሶማልያ ኣብ ውድብ ሕቡራት ሃገራት ኣብ ዝሃቦ መግለጺ፣ እስራኤል ዝወሰደቶ ስጉምቲ ንሶማልያ ጥራይ ዘይኮነ፣ ንጸጥታን ርግኣትን ዞባ ቀርኒ ኣፍሪቃ ኣብ ሓደጋ ዘእቱ ምዃኑ ብምጥቃስ፣ ብኣግኡ ክዕገት ጸዊዑ። እቲ ስጉምቲ፣ እስራኤል ንፍልስጤማውያን ብሓይሊ ናብ ሶማልያ ንምግዓዝ ዘለዋ ውጥን ንምስማር ዝተኣልመ ምዃኑ'ዩ ኣምባሳደር ሶማልያ ወቒሱ። ሕብረት ኣፍሪቃን ማሕበር ሃገራት ዓረብን እውን ነቲ እስራኤል ዝወሰደቶ ስጉምቲ ብትሪ ኮኒኖሞ እዮም። እስራኤል ኣብ 1991 ብበይናዊ ውሳነ ናጽነታ ንዝኣወጀት፣ እንተኾነ ኣህጉራዊ ተፈላጥነት ዘይረኸበት ሶማሊላንድ ከም ሃገር ብወግዒ ኣፍልጦ ዝሃበት ናይ ፈለማ ሃገር እያ። ፕሬዚደንት ኣሜሪካ ዶናልድ ትራምፕን ቀዳማይ ሚኒስተር እስራኤል ቤንያሚን ናታንያሁን ትማሊ 29 ታሕሳስ ኣብ ቅልውላው ወሽመጥ ቃዛን ካልእ ሓያሎ ጉዳያትን ተዘራሪቦም። እቲ ኣብ ማያሚ ፍሎሪዳ ዝተኻየደ ዝርርብ ብቐንዱ ኣብ ትግባረ እቲ ኣብ ወሽመጥ ቃዛ ምቁራጽ ተኹሲ ክግበር ኣብ ወርሒ ጥቅምቲ 2025 ዝተበጽሐ ስምምዕ ዘተኮረ ምንባሩ ፕሬዚደንት ትራምፕ ሓቢሩ። እቲ ስምምዕ ካብ 10 ጥቅምቲ ክትግበር እኳ እንተነበሮ፣ እስራኤል ኣብ ልዕሊ ወሽመጥ ቃዛ እተካይዶ ደብዳብ ብዝሓየለ መልክዑ ትቕጽሎ ከም ዘላ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ምንቅስቓስ ሓማስ ዕጥቁ ምስ ዘየውርድ ኣብ ልዕሊኡ ከቢድ ስጉምቲ ከም ዝውሰድ ፕሬዚደንት ትራምፕ ኣጠንቂቑ። ብዘይካዚ ፕሬዚደንት ትራምፕ፣ ኢራን ንምምዕባል ኒክለሳዊ መደባት ምስ ዘይተቋርጽ፣ ሃገሩ ኣብ ልዕሊኣ ወታደራዊ ስጉምቲ ክትወስድ ከም እትኽእል ኣሚቱ። ኢራን ነዚ ርክብን ኣብኡ ዝተላዕለ ጉዳያትን ኣመልኪታ ኣብ ዘውጽአቶ መግለጺ፣ ክመጽኣ ንዝኽእል ስጉምቲ ተመጣጣኒ ምላሽ ከም እትህበሉ ሓቢራ ኣላ። እስራኤልን ኢራንን ኣብ ወርሒ ሰነ ናይዚ ዓመት ን12 መዓልታት ዝቐጸለ ምልውዋጥ መጥቃዕትታት ከም ዘካየዳ ዝዝከር ኮይኑ፣ ኣሜሪካ ኣብ ልዕሊ ዒላማታት ኢራን ደብዳብ ነፈርቲ ከም ዘካየደት ኣይርሳዕን። ኣብ ልዕሊ ኢራን ክውሰድ ዝኽእል ተወሳኺ ወታደራዊ ተጻብኦ ንጸጥታ ዞባ ማእከላይ ምብራቕ ኣብ ሓደጋ ከውድቕ ከም ዝኽእል ተንተንቲ ይእምቱ። ሓይልታት ጸጥታን ፖሊስን ቱርኪ ትማሊ 29 ታሕሳስ ኣንጻር ዕጡቕ ጉጅለ ዳዕሽ ብዘካየድዎ ስርሒት ብውሕዱ 10 ሰባት ተቐቲሎም። በቲ ኣብ ሰሜናዊ ምዕራብ ቱርኪ ዝተኻየደ ስርሒት፣ ኣርባዕተ ኣባላት ፖሊስ ቱርኪን ሽዱሽተ ኣባላት ናይቲ ሽበራዊ ጉጅለን ከም ዝሞቱ ተፈሊጡ ኣሎ። ብዘይካዚ በቲ ስርሒት ዓሰርተታት ከም ዝቖሰሉ ሰብ መዚ ጸጥታ ቱርኪ ሓቢሮም። እቲ ስርሒት ቱርኪ ኣብዚ ዓመት እዚ ኣብ ልዕሊ ዳዕሽ ካብ ዘካየደቶ ተመሳሳሊ ወፍሪ እቲ ዝሓየለ ምዃኑ ኣፍሊጣ ኣላ። ሰራዊት ቱርኪ ኣብ ዝሓለፈ ሳልስቲ ኣብ ከተማ ኢስታንቡል ብዘካየደቶ ስርሒት ልዕሊ 110 ኣባላት ናይቲ ዕጡቕ ጉጅለ ምዃኖም ዝጠርጠሮም ኣብ ትሕቲ ቀይዲ ከም ዘእተወ ዝዝከር እዩ። ጉጅለ ዳዕሽ ኣብ ጽምብላት ሓድሽ ዓመት ሽበራዊ መጥቃዕትታት ክፍጽም ከም ዝኽእል እዩ መንግስቲ ቱርኪ ከጠንቅቕ ጸኒሑ። መንግስቲ ቱርኪ ሽበራዊ ተርእዮታት ንምግታእ ምስ ሶርያ ኣብ ዝዳወብ ከባቢታት ሃገሩ ዝጸንሐ ጸጥታዊ ሓለዋ ክተርር ኣዚዙ ኣሎ። ትማሊ 29 ታሕሳስ ኣብ ደቡባዊ ምዕራብ ስጳኛ ብዝተኸስተ ሓደጋ ዕልቕልቕ ሰብኣውን ንዋታውን ክሳራታት ወሪዱ። በቲ ሓደጋ ዛጊት 20 ሰባት ከም ዝሞቱ ዝሓበሩ ሰብ መዚ ስርሒት ምድሓን ህይወት ስጳኛ፣ ዓሰርተታት ደሃዮም ጠፊኡ ብምህላዉ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ብሰንኪ እቲ ክስተት ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ከቢድ ዕንወት ስለ ዝወረደ ኣሽሓት ነበርቲ ከም እተመዛበሉ ተገሊጹ። መንግስቲ ስጳኛ በቲ ዕልቕልቕ ኣብ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋጌ ብምእዋጅ ስርሒት ምድሓን ህይወት ክሕይል ኣዚዙ ኣሎ። ኣብ መፋርቕ ናይዚ ወርሒ እዚ ኣብ ዞባ ካታሎንያን ከባቢኣን ብዝተኸስተ ተመሳሳሊ ሓደጋ ሰብኣውን ንዋታውን ክሳራታት ከም ዝወረደ ዝዝከር እዩ። ስጳኛ ብሳዕቤናት ክሊማዊ ምምዝባል ብተደጋጋሚ ካብ ዝጥቅዓ ሃገራት ኤውሮጳ ምዃና ጸብጻባት የረድኡ። ሰራዊት ቻይና ትማሊ 29 ታሕሳስ ኣብ ወሰናስን ደሴት ታይዋን ብቐጥታዊ ተኹሲ ዝተሰነየ መጠነ ሰፊሕ ናይ ኣየር፣ መሬትን ባሕርን ልምምድ ጀሚሩ። እዚ ንክልተ መዓልታት ዝቕጽል ልምምድ ድልውነት ውግእ ሰራዊት ቻይናን ኣብ መንጎኡ ዘሎ ምውህሃድን ንምርግጋጽ ዝዓለመ ምዃኑ ሚኒስትሪ ምክልኻል ቻይና ሓቢሩ። እቲ ልምምድ ንደሴት ታይዋን ናይ ምንጻል ጥሙሕ ንዘለዎም ወገናት ተሪር መጠንቀቕታ ከም ዘመሓላልፍ ሚኒስትሪ ጉዳያት ወጻኢ ቻይና ብተወሳኺ ኣነጺሩ። እዚ ልምምድ ዝካየድ ዘሎ ምምሕዳር ፕሬዚደንት ዶናልድ ትራምፕ ንደሴት ታይዋን ልዕሊ 11 ቢልዮን ዶላር ዝዋግኡ ኣጽዋር ክትሸጠላ ድሕሪ ምውሳን እዩ። ከም መልሰ ግብሪ ናይዚ ቻይና ኣብ ልዕሊ 28 ኩባንያታት ኣሜሪካን 10 ላዕለዎት ኣካየድቲ ስራሕን ናይ ምድስካል ንዋይን መገሻን እገዳ ከም ዝወሰነ ዝዝከር እዩ። ንምትእትታው ኣሜሪካ ኣብቲ ዞባ ብትሪ እትቃወም ቻይና ኣብ ወሽመጥ ደሴት ታይዋንን ባሕሪ ደቡብ ቻይናን ወተሃደራዊ ልምምድ ክተካይድ ናይ ፈለማ ከም ዘይኮነ ጸብጻባት ይሕብሩ። ቻይና ኣድላይ ኮይኑ ምስ እትረኽቦ ንደሴት ታይዋን ብሓይሊ ንምቁጽጻር ስጉምቲ ከም እትወስድ እያ ክተጠንቅቕ ጸኒሓ ዘላ። ኣሜሪካን መላፍንታ ሃገራት ምዕራብን ገስጋስ ሃገሩ ንምዕንቃጽ ዝገብርኦ ዘለዋ ምንቅስቓስ ተሪር መልሰ ግብሪ ከም ዝወሃቦ እዩ መንግስቲ ቻይና ብተደጋጋሚ ዘጠንቅቕ። ኒክሌሳዊ ኣጽዋር ዝርከቦ ስትራቴጂያዊ ዓቕሚ ምክልኻላን ንምድልዳል ዘመናውነት ንምልባስን ትሰርሕ ዘላ ሰሜን ኮርያ ናይ ነዊሕ ርሕቀት ፈተነ ስትራቴጂካዊ ክሩዝ ሚሳይላት ኣካይዳ። እቲ ፈተነ ኣብ ምዕራባዊ ክፋል ሓውሲ ደሴት ኮርያ ኣብ ዝርከብ ብጫ ባሕሪ ከም እተኻየደ እዩ ዝሕበር ዘሎ። እቲ ሚሳይላት ንልዕሊ 2 ሰዓትን 50 ደቂቕን ብምጉዓዝ ንዝተመደበሉ ዒላማ ከም ዝወቕዐ ተገሊጹ። ነቲ ፈተነ ፕሬዚደንት እታ ሃገር ኪም ጆንግ ኡን ብኣካል ከም እተዓዘቦን ብውጽኢቱ ከም ዝዓገበን ወግዓዊት መደበር ቴሌቪዥን ሰሜን ኮርያ ኣቃሊሓ። እዚ ሓድሽ ፈተነ ሚሳይላት ንጸጥታ ሃገሩ ብኣሉታ ዝጸሉ ምዃኑ መንግስቲ ደቡብ ኮርያ ከሲሱ ኣሎ። ክመጻ ንዝኽእል ወተሃደራውን ጸጥታውን ስግኣት ንምግታእ ወተሃደራዊ ዓቕማ ተደንፍዕ ዘላ ሰሜን ኮርያ ሓያሎ ፈተነታት ሚሳይል ተካይድ ከም ዘላ ጸብጻባት የረድኡ። ተኸታታሊ ፈተነታት ሰሜን ኮርያ ነተን ከም ቀንዲ ተጻረርታ እትገልጸን ደቡብ ኮርያ፣ ጃፓንን ኣሜሪካን ኣሻቓሊ ምዃኑ እዩ ዝሕበር። ሰሜን ኮርያ ኣገዳሲ ምስ ዝኸውን ፈተነ ኒክሌሳዊ ኣጽዋር ክተካይድ ከም እትኽእል እውን ክተጠንቅቕ ጸኒሓ ኣላ። ሩስያ ሰለስተ ናይ ኢራን ዝርከበን 52 ሳተላይታት ናይ ሰሜን ኮርያ ዝሓገረት ሮኬት ብዓወት ከም ዝወንጨፈት ሓቢራ። እዘን ሳተላይታት ኣብ ርሑቕ ምብራቕ ሩስያ ካብ ዝተደኮነ መደበር ጠፈር ከም እተላእከት እዩ ዝግለጽ ዘሎ። እዚ ተልእኾ እዚ ሩስያ ኣብዚ ዓመት እዚ ካብ ዘካየደቶ እቲ ዝዓበየ ከም ዝኾነ እዩ ዝግለጽ ዘሎ። ብዘይካዚ ኣብ መንጎ ሩስያን ኢራንን ኣብ ጠፈራዊ ጽላት እናዓሞቐ ንዝኸይድ ዘሎ ምትሕብባር ዘጎልሕ ከም ዝኾነ ተገሊጹ። ምስዘን ናይ ሕጂ ሳተላይታት ደሚርካ ሩስያ 1559 ሳተላይታት ኣብ ዙርያ ምድሪ ክተብጽሕ በቒዓ ኣላ። ሩስያ ክሳብ 2036 መደበር ሓይሊ ኤሌክትሪክ ኣብ ወርሒ ክትድኩን መደብ ከም ዘለዋ ትካል ህዋ ሮስኮስሞስ ብ24 ታሕሳስ ምግላጹ ዝፍለጥ እዩ። ሩስያ ጽላት ጠፈር ንምምዕባል እወታዊ ገስጋስ ካብ ዘመዝግባ ዘለዋ ሃገራት ምዃና ጸብጻባት የረድኡ። ኢራንን ስዑዲ ዓረብን ኣብ ክልተኣዊ ዝምድናን ዞባዊ ምዕባለታትን ዘተኮረ ዝርርብ ኣካይደን። እዚ ዝተገልጸ ሚኒስተር ጉዳያት ወጻኢ ኢራን ዓባስ ዒራቕጂን ሚኒስተር ጉዳያት ወጻኢ ስዑዲ ዓረብ ኣሚር ፈይሰል ቢን ፋርሓንን ኣብ ዘካየድዎ ናይ ቴሌፎን ዝርርብ እዩ። ኣብቲ ርክብ ክልቲኦም ሚኒስተራት እናዓበየ ንዝኸይድ ዘሎ ክልተኣዊ ዝምድናን ምትሕብባርን ከም ዝገምገሙ ተገሊጹ። ሚኒስተር ዓባስ ዒራቕጂ ነቲ እስራኤል ኣብ ልዕሊ ሊባኖስ ትገብሮ ዘላ መጥቃዕትታት ብምኹናን ማሕበረሰብ ዓለምን መንጎኛታትን መጥቃዕትታት እስራኤል ደው ንምባልን ኣብ ልዕሊ ህዝቢ ሊባኖስ ተወሳኺ ግፍዒ ከይፍጸም ንምክልኻልን ንዘለዎም ሓላፍነት ኣጉሊሑ። ሚኒስተር ጉዳያት ወጻኢ ስዑዲ ዓረብ ብወገኑ ሰላምን ምርግጋእን ንምውሓስ ኣብ መንጎ ዞባውያን ሃገራት ቀጻሊ ዘተን ምትሕብባርን ክካየድ ኣገዳሲ ምዃኑ ብምሕባር እስራኤል ብተግባራታ ክትሕተት ከም ዝግባእ ኣነጺሩ። ኢራንን ስዑዲ ዓረብን ካብ 2016 ተበቲኹ ንዝጸንሐ ዲፕሎማስያዊ ዝምድነአን ኣብ ወርሒ ሚያዝያ 2023 ናብ ንቡር ከም ዝመለሳ ዝዝከር እዩ። ክቡራትን ክቡራንን ዜና ቅድሚ ምዝዛምና ኣርእስታቱ ክደግመልኩም። ሃገራዊ ማሕበር መንእሰያትን ተምሃሮን ኤርትራ ዓመታዊ ገምጋም ስራሕ ብምክያድ ኣብ መደባት 2026 ዘትዩ። ኣብ ንኡስ ዞባ ዓዲ ዃላ ዘራእቲ ስድራ ስውኣን ጽጉማት ወገናትን ብወፈራ ተኣኪቡ። ኣብ ንኡስ ዞባ ሎጎ ዓንሰባ ብስራሓት ካይላ ክስልጥና ዝጸንሓ ደቂ ኣንስትዮ ተመሪቐን። 14 ኣባላት ባይቶ ጸጥታ ነቲ እስራኤል ንሶማሊላንድ ከም ሃገር ወግዓዊ ኣፍልጦ ንምሃብ ዝወሰደቶ ስጉምቲ ኮኒነንኦ። ፕሬዚደንት ትራምፕን ቀዳማይ ሚኒስትር ቤንያሚን ነታንያሁን ኣብ ቅልውላው ወሽመጥ ቃዛን ካልእ ጉዳያትን ዘትዮም። ሓይልታት ጸጥታን ፖሊስን ቱርኪ ኣንጻር ዕጡቕ ጉጅለ ዳዕሽ ሰፊሕ ስርሒት ኣካይዶም። ንምክትታል ክልምስኩም ዝተረፍ መደባት ኤር ቲቪ ክሓድጉኩም እየ። ርሑስ ቅንያት ልደትን ሓድሽ ዓመትን ብወገነይ።